እግዚአብሔር ምስ ነፍሱ ወከፍና ይኹን ካብዚ ቀፂልና ማሕበር ኣምላኽን ኣገልገልታን ኣብ ዝብል ኣርእስትና ኣብ መጽሓፍ ቅዱስ ሰለስተ ሓሳባት በበይኑ ዝኾነ ሰለስተ ፍቓዳት በበይኑ ዝኾነ ከም ዘሎ ንምርኣይ ካብ ቃል ኣምላኽ ገለ ትምህርቲ ክንመሃር ኢና ሰለስተ ዝተፈላለየ ፍቓዳት ሓደ ቀዳማይ ፍቓድ ኣምላኽ እቲ ሓደ ካልኣይ ፍቓድ ሰብ እቲ ሳልሳይ ፍቓድ ሰይጣን ማለት እዩ ብኻልእ ኣዘራርባ እቲ ሓደ ሓሳብ ኣምላኽ እቲ ሓደ ሓሳብ ሰብ እቲ ሓደ ድማ ሓሳብ ሰይጣን ኣነ ንስኻትኩም ንፍቓድ ኣምላኽ ከነገልግል ንሓሳብ ሰይጣን ንፍቓድ ሰይጣን ክንቃወም ርእስና ንኣምላኽ ከነግዝእ ካብኡ ዝተረፈ ግና ከም ሰብ መጠን በኣና ዝሓልፍ ሓሳብን ፍቓድን ወይ ንእግዚአብሔር ዝግዛእ ወይ ንሰይጣን ዝግዛእ ከም ዝኸውን ክንፈልጥ ኣገዳሲ እዩ ስለዚ እግዚአብሔር ክመህረና በዚ ርእሲ እዚ ሰለስተ ፍቓዳት ወይ ሰለስተ ሓሳባት ብዝብል ኣርእስቲ ካብ ቃል ኣምላኽ ክርኢና ኣበየናይ ፍቓድ ኣሎና ነየናይ ፍቓድ ከነገልግል ነዚ ሕቶ እዚ በዚ ትምህርቲ እዚ ክንምልሶ ንጋደል ኢና እግዚአብሔር ይመስገን እምበኣር እግዚአብሔር ክዛረበና እዩ ኩላህና ሓቢርና ንጸሊ ኣቦ ነመስግነካ ኣለና ክብሪ ኩሉ ተፍቅሮ ወድኻ ብመድሓኒና ብኢየሱስ ክርስቶስ ስም ንዓኻ ንበይንኻ ይኹን ሕጂ ድማ እግዚአብሔር ኣቦ ኣብዚ ምድሪ ዘለና እንሆ ንፍቓድካ ከነገልግል ንሓሳብ ሰይጣን ክንቃወም ፍቓድና ከዓ ንዓኻ ከነግዝእ እዩ እቲ ዕላማ እሞ ጎይታዬ እዚ ፍቓዳት ብንጹር ሎሚ ክርዳኣና ከተብርሃልና ብቅዱስ ቃልካ ክትምህረና ንጸሊ እዚ መንጽቡቕ ፍቓድካ ስለ ትገብሮን ኣባና ኮይንካ ድማ እግዚአብሔር ኣቦ ንፍቓድካ ኣፈጸምቲ ስለ ትገብረናን ነመስግነካ ኣለና በዚ ሰዓት እዚ ንዓኻ ዘይግዛእ ሓሳብን ምኽርን ፍቓድን ብኢየሱስ ክርስቶስ ስም ኣብቲ ፍቓድካ ክንብርከኽ ንረግሞን ንቃወሞን ኣለና ብሽም ኢየሱስ ክርስቶስ ኣሜን ኣብ መጽሓፍ ቅዱስ ሰለስተ ሓሳብ ወይ ሰለስተ ፍቓድ ከም ዘሎ ንርኢ ሓሳብን ፍቓድን ተመሳሳሊ እዩ ኣብ ነፍሲ ሰብ ሓሳብ ፍቓድ ስምዒት ኣሎ ሓሳብ ንፍቓድ ይቕስቅሶ ፍቓድ ድማ ንስምዒት ይቕስቅሶ ስለዚ ኩሉ ንገብሮ ዘበለ ካብ ሓሳብ ዝተበገሰ እዩ እግዚአብሔር እዩ ዋና ናይ ሓሳብ ምንጭ እሞ ክንሓስብ ዝፈጠረናን ሓሳብ ዝህልወና ሰባት ክንከውንን ንኣምላኽ ይኹን ንሰይጣን ንሓዲኡ ክንግዛእ ንሓሳብና ንንህቦ ንፍቓድና ንንህቦ ዘበለ ንዕኡ ኣገልገልቲ ክንከውን ፈጢሩና ኣሎ እግዚአብሔር ተመስገን ይኹን ሰይጣን ግን ካብዚ ክልቲኡ ወፃኢ ብናቱ መንገድን ፍቓድን ሓሳብን ዝኸይድ እሞ እቲ ሓደ ናብ ፍቓድ ኣምላኽ ፍጹም ዝተገዝአ እቲ ሓደ ግና እግዚአብሔር ኣብ ፍቓድ ሰብ ከኣቱ ሰብ ንኣምላኽ ዝጨቕጭቆ ወይ ዝከራኸሮ ክርክር እዩ ሳልሳይ ድማ ተቃዋሚ ፍቓድ ኢልና ንፅውዖ ብእንግሊዝኛ submissive will permissive will antagonistic will ኢልና ንፅውዖ ንኽእል ኢና submissive ማለት ኩሉ ፍቓደይን ሓሳበይን እግዚአብሔር ኣባይ ክገዝእ ከፍቅደሉ ከለኹ ማለት እዩ permissive will ማለት ግን ኣነ ከም ድላይ ኣብቲ ድላይ ከኣቱ ንእግዚአብሔር ክጨቕጭቆ ወይ ድማ ኣይከውንን እዩ ብዝብል ኣገባብ እንተዳ ቀሪበ እግዚአብሔር ሞዳሓን ትሪኦ ፍሪኡ ምስ ረኣኻ ትምለስ ወይ ድማ ተቐፃዕ ምስ ተቐፃዕካ ድማ ትእረም ናብ ዝብል ገምጋም ዝወስደካ permissive will ኣብ ፍቓድካ ይኣቱ ማለት እዩ ሓደ ግን ከም ዘለዎ ተቃዋሚ ናይ እግዚአብሔር ፍቓድ እዩ እሞ ፍጡር ዘበለ መልአኽ ይኹን ሰብ ንፍቓድ ኣምላኽ ክግዛእ ከሎ እግዚአብሔር ይኸብር
መንግስት አምላኽ ድማ ሰፍሕ ማለት እዩ አምላኽ ንፍቃድ ሰብ ወይ ንፍቃድ ፍጡር ክፍጽም ከሎ ድማ እዚ ከም ተቀዲመ ዝበልክዎ ፍሪኡ ሪኢኻ ትመለሰሉ እዩ ሓደ ግን ፍጡር ድዩ መልአኽ ወይ ሰይጣን ሰብ ድዩ ወይስ ካልእ ንፍቃድ ሰይጣን ክግዛእ ከሎ ድማ ተቃዋሚ ፍቃድ ተቃዋሚ ሓሳብ ኢልና ንፅውዖ ስለዚ እዚ ሰለስተ ፍቃድ ወይ ሰለስተ ሓሳብ ኣትኪርና ክንዛረብ ኢና ኣብ መጽሓፍ ቅዱስ ንእግዚአብሔር ካብ ዝፃረር ሰይጣን ክልተ ሓሳብ ኮይኑ ማለት እዩ ሓሳብ ኣምላኽ ሓሳብ ሰይጣን ፍቃድ ኣምላኽ ፍቃድ ሰይጣን ብድሕሪኡ ሰብ ድሕሪ ውድቀት ሰይጣን ሰብ ምስ መፀ ግን ሰብ ድማ ምርጭኡ ሓሪ ተነጊርዎ እዩ ስለዚ ካብዚኣ ምስ ትበልዕ መዓልቲ ክትመውት ኢኻ ኢልዎ ስለዚ ንፍቃድ ኣምላኽ ገዲፉ ንፍቃድ ሰይጣን ሓሳብ ዲያብሎስ ስለ ዘገልገለ ባርያ ሓጢአት ባርያ ሰይጣን ክኸውን ተረኺቡ ማለት እዩ ሰብ እምበር ስለምንታይ ንፍቃድ ኣምላኽ ንግዛእ እንተኢልና ተዝሓሸን ትዝበለፀን እቲ ንዓና ዝጠቅምን ንሱ ከም ዝኾነ ክንርዳእ ከለና ንእግዚአብሔር ክንግዝኦ ርእስና ንህብ ማለት እዩ ካብ እግዚአብሔር ዝሓይሽ የለን ካብ እግዚአብሔር ከዓ ዝበልፅ የለን ኩሉ ዝሓስቦ ዘበለ ጎዳኢ ዝመስል ድዩ ዘይመስል ኣብ መወዳእትኡ ፅቡቕ ስለ ዝኾነ ፈፂምና ንፍቃድ ኣምላኽ ክንግዛእ ሕራይ ንብል ማለት እዩ ስለዚ ሰይጣን ምስ ወደቐ ግን ምስኡ ሒዝዎም ዝወደቐ ሲሶ መላእኽቲ ኣብ ራእይ ዮሃንስ 12 ሲሶ ከዋኽብቲ ይብል ምስኡ ክሽፍቱ ዝገበሮም ፀረ እግዚአብሔር ዝኾኑ ንሓሳብ ኣምላኽ ዝቃወሙ ፍቃድ ኣምላኽ ዝፃረሩ ተፃረርቲ ተባሂሎም ፅውዑ ሰይጣን ማለት ተፃራሪ ማለት እሞ ይፃረሩ ማለት እዩ ንኣምላኽ ዝግዛእ ዘበለ ኩሉ ይፃረርዎ ንመላእኽ ይፃረሩ ንሰብ ይፃረሩ ብቐንዱ ከዓ ንኣምላኽ ይፃረሩ ማለት እዩ እምበር ኢየሱስ ክርስቶስ ናብ ምድሪ ስጋ ለቢሱ ክመፅእ ከሎ ነቲ ብሰሪ ዘይምእዛዙ ንዓመፅ ንሓሳብ ዲያብሎስ ዝተገዝአ ሰይጣን ከዓ ዘታለሎ ኣዳም ሰብ ንዕኡ ናብ ፍቃድ ኣምላኽ ክመልስ ኢሉ እዩ ናብዚ ምድሪ ዝመፅኡ መጀመርያ ንርእሱ ፍቃድ ኣምላኽ ብምግባር ንኣምላኽ ባህ ዘበለ ዘስመረ ኮይኑ ተረኺቡ ስለዚ ኢየሱስ ክርስቶስ እዩ ናይ ፍቃድ ኣምላኽ ምግዛእ መልክዕ ኢና እሞ ንኣምላኽ ስለተገዝአ ኣምላኽ ድማ ኩሉ ከግዝኦ ከሎ ንርኢ ንኣምላኽ ዝግዛእ ሰብ ኩሉ ይግዛኣሉ ኢቱ ነጥቢ ከዓ ማለት እዩ ስለዚ መላእኽቲ ኣለው ክልተ ዓይነት መላእኽቲ ቶም ሓደ ምስ ሰይጣን ኮይኖም ዝፃረሩ ቶም ሓደ ግና ንእግዚአብሔር ዘገልግሉ ንፍቃዱ ዝፍፅሙ ማለት እዩ ኣብ መዝሙር ዳዊት 103 ነዚ ሓሳብ እዚ መዝሙር ዳዊት ቀሪቡልና ኣሎ ፍቃዱ ዝፍፅሙ ኣገልገልቱ ኢልዎም ኣሎ መዝሙር ዳዊት 103 እንተደኣ ኣንቢብናዮ እዚ ቃል እዚ ኣብኡ ተፃሒፉ ኣሎ 103 ኣብቲ መወዳእታ ዘሎ ካብ ቁጥሪ 19 ክሳብ 22 ከምዚ ይብል እግዚአብሔር ንዙፋኑ ኣብ ሰማይ ኣቆመ መንግስቱን ኣብ ልዕሊ ኩሉ ትገዝኣላ ኣቶም መላእኽቱ ኢሉ ንድምፂ ቃሉ እትእዘዙ ንቃሉ ትፍፅሙ ሓያላትን ስልጥናትን ንእግዚአብሔር ባርኽዎ ኣቶም ሰራዊቱ ኩልኹም ኣቶም ንፍቃዱ እትፍፅምዎ ኣገልገልቲ ንእግዚአብሔር ባርኽዎ ኩሉ ግብርታቱ ኣብ ኩሉ ስፍራ ግዝኣቱ ንእግዚአብሔር ባርኹ ነፍሰይ ንእግዚአብሔር ባርኽ ኢሉ ነፍሲ ዳዊት ኣብ ፍቃድ ኣምላኽ እትውቱ ምዃና ይምስክር ኣሎ ማለት እዩ እቲ ዘማሪ ዳዊት እሞ እግዚአብሔር ተመስገን ይኹን ስለዚ እግዚአብሔር መንግስቱ ልዕሊ ኩሉ ትገዝኣላ ነዛ ፍቃድ እዚኣ ዝግዛእ ዘበለ ድማ ናይታ መንግስቲ ኣባል እዩ ማለት እዩ ስለዚ ኣብ ቆሎሴ ምዕራፍ 1 ካብ 12 ክሳብ 14 ድሕሪ አንቢብናዮ ቆሎሴ ይብል ኣለኹ ምዕራፍ 1 ካብ ስልጣን ሰይጣን ናብ መንግስቲ ፍቁር ወዱ ኣእተወና እዩ ዝብል ትጽሑፍ ስለዚ ንሕና ምድሓን ማለት ትርጉሙ ካብ ዓመፅ ምድሓን ካብቲ ምስ እግዚአብሔር ፀረ ዝኾነ ዝሽፍት ህይወት ወፂኻ ንእግዚአብሔር ርእስኻ ከተገዝእ ከለኻ ምድሓን ዝበሃል
دحيننا بالكاتر እግዚአብሔር ዝእዘው ትእዛዛትን ዘይገብር እንድሕር ኮይነ ኣነ ናይ እግዚአብሔር ጉዙእ ይኽብል ናይ እግዚአብሔር ፈቃድ አገልጋሊ ይኽብል ኣይክእልን ስለዚ እግዚአብሔር ዲኻ ተገልግል ዘለኻን ሰይጣን ወይስ ኣብቲ ፍጹም ፈቃዱ ዲኻ ኣቲኻ ዘለኻ ወይስ ንእግዚአብሔር ናብ ፈቃድካ ኣቲኻ ትጨቅጭቆ እዚ እቲ ናይ ሎሚ ትምህርትና ኣብ ኣሰራርዓ ክስርዖ እንተደኣ ኮይነ ኣምላኽ ኣብ ሰብ ክስልጥን ከሎ ፍጹም ፈቃድ ኣምላኽ ይበሃል ሰብ ንፈቃድ ኣምላኽ ገዲፉ ንእግዚአብሔር ፈቃዱ ክገብረሉ ኢሉ ክግድዶ ወይ ክጨቅጭቆ ከሎ ይግደድ እኳ ኣይኮነን እግዚአብሔር ግን ክጨቅጭቆ ከሎ እግዚአብሔር ዝምልሶ መልሲ ድማ ኣለዎ እዩ ከም ፈቃድ ሰብ ክገብር ይርከብ ሓደ ግዜ ተሓደ ድማ ሰይጣን ኣብ ልዕሊ ሰብ ክስልጥን ከሎ ማለት እዩ ስለዚ ኣብ ኢዮብ ምዕራፍ 1 ቁጥሪ 12 እንተሪእና ኢዮብ ኣብ ቅድሚ ኣምላኽ ቅኑዕን ፍጹምን ኮይኑ ተረኺቡ ሰይጣን ክኸሰዩ ኣብ ቅድሚ እግዚአብሔር ምስ ቀረበ ዘይ ብኸምኡ ድዩ ዝግዛእካ ዘሎ ስለዚ ሓፀርካዮ ብኩሉ ስለትግደሰሉን ስለትከናኸሎን እምበር ሓንሳእ ዶ ሕድግ ኣይተብሎም ኢሉ ካብ ፈቃድ እግዚአብሔር ከውፅኦ ኢሉ ምስ እግዚአብሔር ምስተኸራኸረ እግዚአብሔር ከዓ ኪድበል ፈቂደልካ ኣለኹ ኢዮብ ባርያይ ግን ከምኡ ይኮነን ኢሉ በኢዮብ ክምካሕ ከሎ ንርኢ ኢዮብ ድማ ፍጹም ኮይኑ ተረኺቡ ስለዚ ሰይጣን እንታይ ይብለና ኣብ ኢዮብ 1:12 ሰይጣን ድማ ካብ እግዚአብሔር ወፅያ ትብል እዚ ካብ እግዚአብሔር መውፃእ እንታይ የምልክት ኣብ ምሉእ መጽሓፍ ቅዱስ ካብ ፈቃድ ኣምላኽ መውፃእ እዩ ዘመልክት ምክንያቱ ኣብ ዘፍጥረት ምዕራፍ 4 እንተደኣ ኣንቢብናዮ ካብ 1:8 ቃኤል ንእግዚአብሔር ንኸይግዛእ ብመንገዱ መስዋዕቲ ገይሩ ሰይጣን ኣትይዎ ንኣቤል ክቐትሎ ከሎ ንርኢ ኣብ ፈቅዲ 16 እንታይ ይብለና ረብዓይ ምዕራፍ ዘፍጥረት ቃኤል ድማ ካብ ቅድሚ እግዚአብሔር ወፀ ይብል ምስታ ናይ ኢዮብ ምዕራፍ 1 ቁጥሪ 12 ሰይጣን ድማ ካብ ገጽ እግዚአብሔር ወፀ ማለት ካብ ፈቃድ ኣምላኽ መውፃእ ማለት እዩ ስለዚ ኣብቲ ናይ ቃኤል ወለዶ እንድሕርኢና ሰብ ፀረ እግዚአብሔር ኮይኑ ከም ፈቃዱ ክመላለስ ከሎ ኣብ ዘፍጥረት ምዕራፍ 4 ንርኢ ዓለም ማለት ንሱ እዩ ዓለም ብቃኤል ያ ጀሚራ እሞ ስለዚ ዓለም ማለት ከም ፈቃድ ርእሳት ትመላለስ ከም ፈቃድ ፍትወስጋ ትኸይድ ንድልየተን ንፈቃዳን ትፈጽም ሸይጣን ዝገዝኣ ማለት እዩ ስለዚ ኣብ ሻርሻይ ምዕራፍ ዘፍጥረት እግዚአብሔር ነቶም ብሴት ማለት አቤል ምስ ሞተ ዝፈረዩ ናይ ኣዳም ወለዶ ብመንገዲ እግዚአብሔር ክመላለሱ ርኢዩ ኣብኦም ክመላለስ ከሎ ንርኢ ግን እዞም ደቂ ኣምላኽ ዝበሃሉ ምስቶም ናይ ቃኤል ወለዶ ተሓዋዊሶም ንእግዚአብሔር ስለ ዘጓሃይዎ ብፍላይ ካብ ምዕራፍ 6 ካብ 1-7 እግዚአብሔር ሰብ በመፍጣሩ ተጣሰሉ ምክንያት እንታይ ምዃኑ ትፈልጡ ዲኹም ሰብ ብሕልምኡ ዝሓስቦ ክፉእ ጥራይ ስለ ዝኾነ እግዚአብሔር ሰብ በመፍጣሩ ተጣሰት ክፉእ ጥራይ ማለት ሰይጣናዊ ምዃን ማለት ሰብሲ ክፉእን ጽቡቕን ክፈልጥ እዩ ወዲቑ ዋላ ተውድቀቱሲ ካብዚ ኣምስ ትበልዕ መዓልቲ ክፉእን ጽቡቕን ክትፈልጥ ኢኻ ኢልዎ እቲ ናይ ሰይጣን ኣሰራርሓ ኣብ ሰብ ምስ ማዕበለ ግን ምስ ሳዕረረ ግን ክፉእ ጥራይ ዝብል ኣብ ዘፍጥረት 9 ምዕራፍ ካብ 1-7 አንብቦ ኢኹም ክፉእ ጥራይ እዚ ፍጹም ንሰይጣን መግዛእ ማለት እዩ ስለዚ ኣብ ገላትያ ምዕራፍ 1 ቁጥሪ 4 እንታይ ይብለና ካብዛ ሕጂ ዘላ እኪት ዓለም ምእንቲ ሓራ ከውፃና ኢሉ ነፍሱ በጃና ሃበ ይብል ካብዛ ሕጂ ዘላ እኪት ዓለም ብእኩይ ተታሕዘትካ ኢልዋ ኣብ ቀዳማይ መልእኽቲ ዮሐንስ 5 ምዕራፍ ቁጥሪ 19 ብዘላ ዓለም በቲ እኩይ ተታሒዛላ ይብለና ስለዚ ኣብ ኤፌሶን ምዕራፍ 2 ካብ 1-3 ሓለቓ ስልጣን ኣየር ኣብቶም ደቂ ዘይምእዛዝ ዝገብሮ ዘሎ ንስኻትኩም እውን ከም ንብረት እዚ ዓለም እዚኣ ትነብሩ ነርኩም ናብ ጎይታ ቅድመ መምጻእኩም ኢሎም ሰብ ኤፌሶን ስለዚ ደቂ ዘይምእዛዝ ዝስልጥነሉ ቦታ ብምሉኡ ፈቃድ ኣምላኽ ዝጻረር ናይ ዓለም ናይ ሰይጣን ግዝኣት እዩ መንግስቲ ኣለዎ ሰይጣን እሞ እዚ ዓለም እዚኣ ናቱ መንግስቲ ከም ዝኾነት መጽሓፍ ቅዱስ ተዛሪቡሎ
أبكال أي قرنطس رابعي معراب قصر ربعته جزاءنا يزعلم زياء إلولو أو وانجيل يوحنس معراب عصر تخلته كاب عسران شمونتن ندحريت ندحرن بينا يا دما انتا يبلنا جزاءنا يزعلم حج الوز آخذر بيو يبلنا أنا قنا كم مدر العلم سبالكم نخلنا بايك صحبه إلو نود سكال كله نتسيت أن زعيلو نبيتني منفس دما نحوارو أم مسكال سؤال خلو أبتو وانجيل يوحنس عصر تخلته تصحيح له سلازي بزعبو زي بمولو زغلص قوا ناي سيطان فقاد اغلغلتي زلوو antagonistic will when the devil rules over man سيطان ابلع سب كغز كله ማለት ስለዚህ ኣብ ጢሞቴዎስ ንሰባት ከነድሕኖም ከለና ዝኸውን ነገር ክዛረብ ከሎ ካልኣይ ጢሞቴዎስ ምዕራፍ 2 ካብ 24 ክሳዕ መወዳእታ ማለት 26 ድሕር እምቢልኩሞ إذا قال زي تتصحيفله نحدا سب نابويتا خمس كتقبرو خلها انتاي تقبر لها خاف فقاد سيطان عمليتو نافقاد أملاح كجزاء تقبرو لها مالتي سلازي أب زملكم زلخو خلقاي تيموثاوس معرف كلته إذا قال زي أنببوهم كم زي بالكاب عسران كلتن كم ببو كاب تمنيت قبزنا هدا ميلوو تيموثاوس حواريا باولوس دهر صدقن امنتن فقرن سلامن كاصحابي لو كاب 14 كم ببو باري اغزيابير نخل لوه مهاري عقوس كخون برك باساي غبون باري اغزيابير نخل لوه مهاري عقوس كخون برك باساي غبون من الباش يلشو اغزيابير نحق ما انت خفلطوا ايلو نسحان تهابونسي نسونتهم تصاررتي بهداتنا غدحوم ايلو كم سيد أنت تقرر سخونة ساتو منذ تقرروا أنصار زعبير سخون سبات بهدأت مسجن حكا يومن مسمع عركا يومن فقال أملاك قبريلو مس أوطأهم ساتو مقام فنترا ديابلوس أمليتهم نابلبهم يملسيهم كفقات سيد أنا فقال أملاك يأتو مالتي سلازي أمونغو فقال أملاك فقال سيد أنا كالي سب نجزي أبير كتوش أخلو فقال سب زبحال الله እግዚአብሔር ነው ፈቃድ ሰብ ከተግብር ኮሎ እዛ መጽሐፍ ቅዱስ ድማ ተጻሒፉሎ እዚ ኻልአይ ሳልሳይ ድማ ፈቃድ አምላኽና በኡኹን ዛዝሚና ምዕራፍ ዘፍጥረት ምዕራፍ 16 እግዚአብሔር ንአብርሃም ኣብ ምዕራፍ 15 ኻባኻ ዝወፅእ ካብ ከርስኻ ዝወፅእ ዝወርሰካ ኢሉ ተስፋ ሂብዎ ክነሱ አብርሃም ድማ በአምላኽ አሚኑ ንጽድቅ ተቆፂሩ ክነሱ ሳራ ግን ማህፀነ እግዚአብሔር ዓጽዩ ስለዚ أنا خولت لزيك إن بأجر أتوم سبلته كاف أنا أملاك كويس أخلون ري شعو أم عرب عصر شعاته أنا جزي أبير كل زخيلي أكيد ما يتمنى لسبتهم كأخون مسبله كابا خذوا للدماء نسيز ورثك أبراهام كتب بهاريها نسارا دماء سارا إذن برشما سارا وتعلم مسبله أكيد ما أملاك تدفيو حدا كزارب كلون ري نسمع عدة قدام زتقايلون نعوذ يتبارك خبر كلون ري سلذي أزي أبتي دليتو خاطن እግዚአብሔር كحاتو خلينا نري تخبارخ زلون بتسفات زولدين غنا يساعي ابزولك معرف 10 حدا دما ما نافخو سنا يلوم እግዚአብሔር دك اسرائيل كاب ግብጽ مسوصو مسጫወጫው እግዚአብሔር دما بزي فتاو برنيغوتات سديدو نخته معاتن ثلاثه معات راي زي كورس نورح بفنጫهم كسعد وصخ تبلعيهم كلهم كله كاب فتاو فقادو اي نبرن اذا خذوهم كله بفتاو لبو اي نبرن نسقهم زد اليوم هاقوم يلو ننفسهم قنا عبران لا أخلا يبل أب مزمور داوي مئتين شدشتن كاب 14 كسا 15 تنبيمنا أب زهولك 10 حالة زلهم بيبكمو مس مزمور داوي تنساس أرين اتصال سايكل أقداماي ساميئيل معراب شمون تقطر حمشته እግዚአብሔር ንጉስ እስራኤል ከነሱ በመንፈስና መሐደሮም በቃሉ ድማ እናገዝኦም ኮሎ እግዚአብሔር አይን ግዛአኒና ከምቶም አብዙሪያና ዘለው ንጉስ ነገሳት ዘለዎም አህዛብ ከምኦም ግበረልና ኢሎም ሳሙኤል ምስጫወጫዎ ብጣዕሚ ጉሂው እግዚአብሔር ተሓተቶ ንዓኻ ጥራይ ኮኑ ዝንዕቁ ዘለው ንዓይን እግዚአብሔር እዮም ዝንዕቁ ዘለው ደሓን ከምቲ ድልየቶም ግበረሎም ኢሉ ሳኦል ከም ዘንገሰሎም ንፈልጥና ኣብ ግዜ ሳኦል ግን ዕረፍቲ ነበሮም ንጉስ በኹራይ ሃብቁኻ በቁጣዓይ ድማ ክስዕሮ ዝበሎ ድማ ንሲ ብሳኦል እግዚአብሔር ኣይተሓጎሰን እዚ ኣፍቃዶም ከኣቱ ዝገበርዎ ኣብ ዝሆልቅ ምዕራፍ 22 በልዓም
بالاق زبهال نقص رقم الليلو مسمعه أنا نجزي أبي حزب جزي أبي راي رقمني إلو مسبولو تمليش دحار بزح وهبتات جيرو كسدعو مسمعه نجزي أبي كحطه إلو مليش اللجنا خيرو جزي أبي قالوا خمسة وط جيرو مقبارو نسو ناتو دليت كفت أمرلو نجزي أبي كحطه خلنا نري جزي أبي دم ذك أدي أيتم عاد كم زبهال السبزي أنكيدي زلوا نتمنيتو يتعززيلو حراي كيديلو أمان قد قل ملاخ زي أبي أمان قد سأنيحو كقاوم خلينا ندري موزي كيد كبلو خلو نتايف نفقارو يجازا إلو كاف قدر له خلنا ندري أب زفترة عصرت تشعته لوط نابكرن هدم مسبلوا ثم الأختي نسوقن نابتخرن كهدم بزي سلا زي نبرو أبزات قايز اللي عددو بجاحتكم كخيديلو ثم الأختي لما قلت بالكم له خلو ندري سلازي لوط كا أب فقادو كاتو نتوم الأختي كم زشاوچاوم أب زفترة عصرت تشعته تتحيف له أما توس عصرت تشعته دما كما مفتاح نستخا أنستنا يفقدي بزخون المخنيات كبلو خلون يسوس نري يسوس دما اتخام مجمرتا زفتره سبعين سبيتن غيرو فطروم سلازي املاح حنت حاده سبعين حن سبيت هيبومبر انستخا مفتاحن قال انست متاون ايفقدن مسبلو ساتهم سلامتا اموسي مفتاح انستي فقيد اللون بسرتر لبخم سلازي موسى دما نافقد سكا اتخلو نري ازي نجزي ابي تشقق كاب تدليت كاب مغباري موصيت دما كله كفوي اتي حقنيا مس املاح بسلام زنبركان نجزي ابي دما نخالق كغزاكا زغبرو ابي مسمر ناي فقاد املاح جن ابتي فصم فقادو متاو يسوع كريستوس فصم فقاد املاح او وانجيل يوحنس 5 معراف قطر 30 انتاي يبلن وانجيل يوحنس 5 معراف قطري 30 ويتا يسوع فقادو جديفو نفقاد ابو زغلغله نفقاد ابو زفصمه ناملاخ باه زبله بو سمرك فتو ودي ازي تباهله يمو انت لعن نفسهم عرفت تخرخوس دليهم سي صوري صورو كابايك اتمهارو زبلنا ماتيوس 11 خاب 28 كسع 30 نزي انت خطعمنا الي سلازي 5 معرف قطر 30 ببالو كابر سيغلا خغبر ايكلني فقادت ذل اخر نمبر فقادي ايدلني مو انا خمت سمعكو كم زفرد فرديك قنعيو يبلو مالو فقادي ايدلني مالتو سي بمرچو زغرفو زليو زرد انازر فقادي كغبر ايكلني يكون زبزلو دايدا فقادي ايدلني كابز ساعات جميريو كاب سيغلا خغبر ايكلن زبله اتا ايدلنسي مريصو فتي زغبره بار انا نسخاتكم فقادنا نحده نجزي ابير انت ركبنا يو بفقادو خن مانا نستمرصنا اجزي ابير يتقملنا اجزي ابير دما نغرات كله يجزال سبيتن سبع اخت اززو خلا فقادا ايدلين يختبل تزيكي الى اب حدا غزا كلت فقاد كلت حساب سل زنبر مغጫው كله ناي جدي كم تقول غزي اب حدا زمهاركو سبعين سبي تبعتين انستي معرق يركو انت فطرهم اب سبعين سبيت اب مسرع اب زفطرت معراب كنت زلوغنا بفقادا نسبع كتغزا تغزا ايو زبل قال كابزي ازمس فقادي ايدلني زي تبل سبيتي نفقاد سبع اخت غزا ايتخيلنا بزيك حاطيات نفقاد سبع اخت غزا غنا قال املاح يسوع كريستوس ابز طرا يكونن فقاد املاح كم زغبر مسكرنا اب وانجيل يوحنس ون ابو اب شو عين معنا كاب 10 4 10 شمونته اذا قال زي دقيمول كاب 10 4 10 شمونته مبو غزي سلازي بلي غنا انا كاب 10 شو عتخبو فؤاد خغبر زدل انتلو يو نسو بزعبا تمرتي كاب املاح انت خوينو ويس كاب رئسي انت خوينو زاربو زلخو كفلت يو اتخابر سو زارب كبرت رؤسي يزدلي اتي نتزل اخو خبر زدلغنا نسو حقيا ايمو ابو عمص ايل بون يبل سلازي يسوع كريستوس بسم رؤسو ايمصن بسم እግዚአብሔር ዝመጽ ብሩኽዩ እናበሉ ሆሳዕና ኢልናበሉ ናብ ኢየሩሳሌም አብጻብ አድግተ ወጥሑ ኻአት ኾሎ
بسم أبوه يمسيو نفقد أبوه ختكبر نفقد أملاح كفتسمي مسيو سلزي أما أبه إبراويان معرف عصرته كاب حدثك عصرته أمبوه فقد كخجبري له إمتساء اللهو سلزي بتحانسا نحوارو استفت أمين مسوعة خريستوس نحن هذا ما تقدسنا لنا انتهي بملو كم جمع رأسك عمود داتا نفقد أملاح أجل جيلو أكيد أملاح بسمرة سلسلة رخبة بسالة يسوع كريستوس أنا نسخاتكم نابز مدحانزي مسينا فقادم تزيفت أمنيرو نسب وكيلو كأنه زي أبي راي مقربنا مو أي مدحنا نيرنا سلسلة بروخات سلسلة فقادات زبل أرستي أستوعبكم اللي دو قالت مرتضى رخيكم زي أبي تمسكن لكم بعد نفقد أملاح كنجل جليو أملاح توعنا أبرو ميشان شيء معرف أنبوه كاب 14 كسا 10 شمونتن بوه نتزوز وزبله رسول نتوز زبله نعو بارتي همو نصدق انت خوينو نأملاح نحاتيات خوينو خال نموت نتزوز وزبله فري خطبان يخو نأملاح تتجزاكم جنا تحت حدي أيكت كونون يخو نسأجا أملاح تجزؤو نأملاح نجزع نفقارو نجزع شعو كل صبق خلنا سلام خلنا زود حنكم ويتنا بارك يباركم آمين.